ኦኬ፣ ሰላም ዲ መሬት? ኣሪዞና ዳርጋ ናይ ንግሆ እዩ ዘሎ። ኣርእስትና በሉ ረኣይዋ፣ ጆርጅ ድራር። ኣርእስትና ረኣይዋ፣ ጆርጅ ድራር እያ ዘላ ትብል። ብዛዕባ ጆርጅ ድራር ቁሩብ ክነዕልል ኢና። ኦኬ። ሰላም ዲ መሬት ከ? ወኣርእስትና ብዛዕባ ጆርጅ ድራር እዩ። ሕጂ ጆርጅ ድራር መን እዩ? ስለምንታይ ኣብዚ ሚድያ ኣሎ? ካልእ፣ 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 ካልእ ዘጠቓለለ ንዘራረብ ማለት እዩ። ኢሳያስ እንታይ ኢሉ ሓደ ግዜ? ናይ ሓተላ ሓተላ፣ ናይ ግለት ግለት፣ እ? ከመይ፣ ከመይ ደሓን ዶ? ብዛዕባ ጆርጅ ድራር ኢና ክንዛረብ። ጆርጅ ድራር ኢና ክንዛረብ። I think ጆርጅ ድራር ገለ ገበናት ገይሩ ኣሎ መስለኒ። ገለ ገበናት ገይሩ ኣሎ እንዲ ኢልኩም ኣብዚ ሚድያ ገሊኹም ከምዚ፣ ከምዚ ክትተናኽፍዎ ትጅምሩ ኣለኹም። I don't know why። እስከ ገለ ገለ ካብቲ ገበናቱ ክንዛረብ ኢና። እ? መርሓባ፣ መርሓባ። ገለ ገለ ካብቲ ገበናቱ ናይ ጆርጅ ድራር ክንዛረብ ኢና። እቲ ህዝቢ ክነቕሓሉ ኣለዎ። ክነቕሓሉ ማለት ክርዳእ ኣለዎ። እወ፣ መን እዩ? እንታይ ይገብር ኣሎ? ስለምንታይ ከምኡ ይገብር ኣሎ? ገለ ኢልካ፣ you know፣ ብዙሕ፣ ምሽ ኣለኩም ንዝሰርሑ ዘለዉ ሰባት። ኦኬ፣ ኣብኣ ኣቲና ክንዛረብ ኢና። ስለዚ ገለ ገለ ካብቲ ገበናት ናይ ጆርጅ ድራር ክነግረኩም። ጆርጅ ድራር፣ ኣብዚ ሚድያ መፅዩ፣ ኣትሊስት እቲ ፈለማ ዝጀመሮ ኣካይዳ መስለኒ፣ በዚ ናይ ስታክ ማርኬት፣ ብሓፂሩስ ኢንቨስት፣ ደቂ ኤርትራ ኣሕዋተይ ኢንቨስት ግበሩ፣ ኢንቨስት ግበሩ ብሎ። እዚ ሓደ ካብቲ ዓቢ ገበናቱ እዩ ማለት እዩ። ወኒ ሓደ ካብቲ ዓቢ ገበናቱ ንህዝቡ ኢንቨስት ግበሩ፣ እ? ወይ ማለት ሲ ምንጪ ኣታዊኹም ኣብዝሑ፣ ምንጪ ኣታዊኹም ኣብዝሑ፣ ተምሃሩ፣ ሞያ ቅሰሙ እንዳለ ኣብዚ ጎስጓስ ዝገብር ናይ ነበረ፣ እዚ ሓደ ካብቲ ዓቢ ገበናቱ ማለት እዩ። ጆርጅ ድራር፣ ሰሚዕኩም ኣለኹም? ደቂ ኤርትራ ኣሕዋተይ፣ እወ፣ እዚ ሓደ ካብቲ ዓቢ ገበናት እዩ። እወ፣ ጆርጅ ድራር ዝገብሮ ዘሎ ገበን ንህዝቡ ንዑ ተምሃሩ፣ ንዑ ኢንቨስት ግበሩ። ስራሕ ዓለም ኬድኩም ጥራይ፣ ገንዘብ ኣይኮነን ዝኣቱ። ካልእ መገዲ እውን ገንዘብ ክትእትወሉ ትኽእል፣ እቲ ኢኮኖሚ ናትካ ከተመሓይሸሉ ትኽእል ብዙሕ መገድታት ስለ ዘሎ፣ ንዑ እንዳለ፣ I think ዌብሳይት ናቱ ገይሩ ንሰባት፣ ይምህር ብገንዘብ። እወ፣ ገንዘብ የብልካን፣ ሕተቶ ጆርጅ ድራር፣ እታ ጆርጅ ድራር ጸጊምኒ ኣሎ እሞኒ፣ እ? ጸጊምኒ ስለ ዘሎስ ብናጻ እባ ምሃረኒ እውን ክትብሎ ትኽእል ኢኻ። ምናልባት ይፈቕደልካ ኸውን፣ እንታይ ንፈልጥ? እም? ክሳይ ማለት ሲ፣ ሓደ ወዲ ሰብ ንዝተምሃሮ ነገር ብናጻ ክምህረካ ከሎ፣ ከምዚ ናይ ንበዓል ተስፋይ፣ ዋላ ሓንቲ ሕሱር እዩ፣ ትርጉም የብሉን ማለት እዩ። ብኸምኡ እዩ ዝርዳእኩም። ጆርጅ ድራር ግን ሓቁ፣ you know what፣ ኣነ ጽዒረ እየ ደምጽኦ ዘለኹ፣ ኩሉ ሓበሬታ ኣኪበ፣ ግዜ ኣጥፊአሉ፣ ተማሂረሉ ኢሉ ብገንዘብ ኣቢሉኩም፣ ገሊኹም እቲ ብገንዘብ ጌርካ ትመሃሮ፣ እሱ እዩ ትርጉም ዘሎ። ምኽንያቱ እቲ ገንዘብካ ተጥፍኣሉ ስለ ዘለኻ፣ ግዜኻ ኣይትቑጥብን ኢኻ ትኸይድ ማለት እዩ። ከምዚ ናይ ንበዓል ተስፋይ ብናጻ እንድሕር ኢሎምኻ ግን፣ እንታይ ኣተወካ? ሓንሳብ ትመጽእ፣ ሓንሳብ ኣይትመጽእን ማለት። ስለዚ ሓደ ካብቲ ዓቢ ገበናት ናይ ጆርጅ ድራር ዝበሃል ዘሎ ብሓጺሩ ሲ፣ ንህዝቡ ንዓ ተመሃር። ክትመሃር ተኾንካ ኸዓ ገንዘብካ ጨርባሕ ኣቢልካ ኮሪዕካ ተተመሃርካ እዩ ጽቡቕ ኢሎም። ሓቁ እዩ፣ እዚ መገዲ ናቱ እዩ። እንታይ ነውሪ ኣለዎ እዚ? እዚ ሓደ ካብቲ ዓቢ ገበናት ዝቑጸር ዘሎ ማለት። እ? ኮሌጅ ከይድኩም ብናጻ ዲኹም ትመሃሩ? ወይ ዩኒቨርሲቲ ብናጻ ምህርኹም እዮም፣ ምሽ? ከምኡ ድዩ ዘሎ ትርድኢት? ኮሌጅ ሲ፣ ኮሌጅ፣ ኣንታ ግለት ናይ ግለት፣ ኣንታ ሓተላ ናይ ሓተላ፣ ኣብ ኮሌጅ ከይድካ ሲ፣ ብናጻ እዮም ዝምህሩኻ፣ ምሽ ሓቀይ? እ? ጆርጅ ድራር ግን ገንዘብ ኣኽፍለክን ኣሎ። ኣብ ኣካውንትኩም ኣትዩ እኮ ብሓይሊ ገንዘብ ኣይወሰደን። ናትካ ምርጫ እዩ። እቲ ዝምህሮ ዘሎ እንድሕር ቁም ነገር ኣልይዎ፣ ገንዘብካ ከፊልካ ክትመሃር ኩርዓት እዩ፣ ጽቡቕ እዩ። ገንዘብ የብልካን ከኣ ኣፍካን እግርኻን ኣትእክብ። እዚ ሓደ ካብቲ ዓበይቲ ገበናት ትቑጸር ዘሎ ናይ ጆርጅ ድራር። እዚ ገበን እዩ። ነዘን ዩኒቨርሲቲታት ደኣ እሞ ዘይትሓምይወን፣ ዘይትኸስወን። እዘን ኩለን ዩኒቨርሲቲታት ጆርጅ ድራርስ ምናልባት ክንደይ ክኸውን ይኽእል እዩ። I don't know፣ ክንደይ ዘኽፍለኩም ናይ ስታክ ማርኬት፣ ስታክ ማርኬት ክምህረካ ዋላ። ኣብ ስታክ ማርኬት እኮ ገንዘብካ ከይድካ ብዘይ ትምህርቲ፣ ብዘይ ኣፍልጦ ገንዘብካ ኣብቲ ስታክ ማርኬት እንታይ ክኸይድ ይኽእል እኮ፣ ክትከስር ትኽእል እኮ ኢኻ። እሱ ግን እንድሕር እቲ ስልትታት ምሂርካ ብዓቕሙ እንታይ ማለት? ኣትሊስት ገንዘብካ ተድሕን ኣለኻ። ስለዚ ኣብ ስታክ ማርኬት ከ 10,000፣ 20,000፣ 30,000 ከተጽፈ ዘሕሸካ፣ ዋላ 250 ዶላር፣ ከፊልካ ዲ 250 ዲ ክንደይ ዘሎ ደቂ ኤርትራ ኣሕዋተይ? ክንደይ ደኽፍለኩም? ክንደይ ደኽፍለኩም? 250 ድዩ፣ 150 ድዩ፣ 100 ዶላር ድዩ? ኣይፈልጦን እየ ክንደይ ከም ዘኽፍል እዚ ሰብ እዚ፣ ኣነ ክነግረኩም። ግን ኣትሊስት ነቲ ስልቲ ናይቲ ስታክ ማርኬት ሓቢርካ፣ ብኡ መጠን በቲ ዝሃበካ ሓበሬታ ግዳይ ኣይትኸውንን። እንተ ዘይኮነ፣ በሽሓት ግዳይ ክትከውን ኢኻ። ስለዚ ካብዚ ስለ ዘድሓነካስ እዚ ሓደ ካብቲ ገበናት ናይ ጆርጅ ድራር ይቁጸር ኣሎ ማለት እዩ። ናይ ግለት ግለት፣ ናይ ሓተላ ሓተላ፣ ናይ ግለት ግለት፣ ናይ ሓተላ ሓተላ ሰባት፣ ስትራተጂኹም ቀይሩ፣ ስትራተጂኹም ቀይሩ። ኦኬ፣ ሪኹም 100 እንተ ኣሎ፣ እዚ ፍጹም ኣስገዶም እንታይ ይብለና ኣሎ? It's 190። ኦኬ። ሕጂ ጆርጅ ድራር ኣብ ኣካውንትኹም፣ ኣብቲ ናይ ባንክኹም ኣካውንት ከይዱ 190 ዶላር ብፍንጭ ሓፂን ባዕሉ ድዩ ወሲድዋ ብናትኩም ምረቓ? እስከ ረድኡኒ፣ እ? እስከ ረድኡኒ። እዚ ሓደ ካብቲ ንጥፈታት ዝገብሮ እዩ። ሓደ ካብቲ ንጥፈታት ዝገብሮ ኣብዚ ስታክ ማርኬት ንሰብ ገንዘቡ ክስታይ ደቂ ኤርትራ፣ ኣነ እውን ብዝተፈላለየ ኣጋጣሚ እነግረኩም እየ። ብናጻ እየ ግና ነድምህረኩም። ብናጻ ምምሃር ግን እንታይ እዩ? ትርጉም የብሉን። እወ፣ ትርጉም የብሉን። ብናጻ እንድሕር ትመሃሮ ኮንካ ትርጉም የብሉን። ነቲ ሰብ ማለት ነቲ ሕብረት ገንዘቡ ክኸፍል ከሎ ግን ትሕዝቶ ገብረሉ ወይ ቁም ነገር ኣለዎ ወይ ተባሂሉ የብል ማለት። እታ ትምህርቲ ግን ኩሉ ሓንቲ ዓይነት እያ። ዝኾነ ኮይኑ ግን ጸገም የለን፣ ጽቡቕ ሓሳብ እዩ። ኣነ ከም ተስፋይ ኩሉ ሰብ ብናጻ ይምሃር ኣይብልኔ። እወ፣ ኣይብልኔ። ምኽንያቱ ዩኒቨርሲቲ ነዝተምሃርኮ ብናጻ ኣይምሃረትን። ወመዓት ኣሽሓት ዶላራት ገንዘብ ከፊለ እየ ተማሂረ። ሰምሎ? ስለዚ ሓደ ካብቲ ገበናት ናይ ጆርጅ ድራር ዝቑጸር ዘሎ፣ I guess፣ ንህዝቡ እምህር ስለ ዘሎ፣ at least ኣብቲ ኢንቨስትመንት፣ ሓደ ካብቲ ዝሰርሖ ነዘስተውዓልኩሉ ኣብዚ ስታክ ማርኬት ኢንቨስትመንት እንድሕር ዘይትጥቀሙሉ ኢኹም፣ እታ 190 ዶላር ኣይትሃብዎ። ሓደ እሱ ገዲዱ ክሳድኩም ረጊጹ፣ እወ በቃ ተመሃሩ ዝበለኩም ሰብ የለን። እንተ ድሊካ ትመሃር፣ እተን 190 ትብልወን ዘለኹም ብናትካ ምረቓ፣ ብናትካ ምርጫ፣ ብናትካ ድልየት፣ ብናትክ ድልየት ከፊልካ ክትመሃር ትፍትን። ገሊኹም ክንዲ ግቡእ ትከታተልዎ፣ ዋላ ነቲ ዝምህረኩም ዘሎ ከማን፣ ከምቲ ናይ ንበዓል ተስፋይ ብናጻ ዝምህረኩም ሸለል ትብልዎ ማለት። ሽዑ እተን 190 ዶላር ዘጥፋእካየን ናትካ ጥፍኣት እዩ። ማለትሲ እንድሕር ብግቡእ ዘይተኸታተልካ እቲ ትምህርቲ፣ እንድሕር ደይ ኣዕጋቢ ውጽኢት ክትረኽበሉ ዘይከኣልካ ናትካ ጥፍኣት እዩ። ወዲ ሰብ ኣንፈት መገዲ ጥራይ እዩ ዝሕብረካ። ንኣብነት በታ 190 ዶላር ክምህረካ ከሎ እቲ ትምህርቲ ኣንፈት እዩ ዝህበካ ዘሎ። ካብኡ ግን ኣብ ንበዓል ዩቱብ ኬድካ ክትተዓጻጸፍ ዝተፈላለየ፣ ኣብ ስታክ ማርኬት ዘሎ ብሓጺሩ እዚ ፔፐር ትሬዲንግ ብኡ ክትለማመድ፣ ብሓጺሩ ስትራተጂ ከተውጽእ፣ ስትራተጂ ውጽኢካ ክትሰርሓሉ ይግባእ። ስለዚ ወዲ ሰብ ኣብ ኮሌጅ ክምህሩና ከለዉ፣ ኣብ ኮሌጅ ኣብ ዩኒቨርሲቲ ክመሃር ከለኹ ነሲ ፍልጠት ጽዒኖም ኣይኮኑና ካውጽዮምኒ። ካብቲ ኮሌጅ ወይ ካብቲ ዩኒቨርሲቲ እታ ሓንቲ እታ ሰርቲፊኬት ምስክር ከም ዝተምሃርኩ ሂቦምኒ፣ ካልእ ከኣኒ ዋላ ሓንቲ ንነብሰይ ከመይ ገይረ ከም ዝምህራ እያ ተማሂረ ወጽየ እምበሪ፣ ፍልጠት ወይ ሞያ ወይ ክእለት፣ ኣስኒቖምንን ወይ ጽዒኖምንን ካብቲ ዩኒቨርሲቲ ይወጻእኩም። ሰምዑ ኣለኹም? ሰምዑ ኣለኹም? መጠን ናይ ግለት ግለት፣ ናይ ሓተላ ሓተላ፣ እዞም ወኒ ድራር ክትሓምዩን ክተብሉን ትውዕሉ ዘለኹም ንዓኹም እየ። እ? ስለዚ ሓንቲ ኣብዚኣ ማለት እዩ። እታ ካልኣይቲ ናይ ብሓቂ ብልጽትን ኣሰራርሓ ንህዝቡ ኣብ ምንቕቓሕ፣ እወ፣ ንህዝቡ ኣብ ምንቕቓሕ ይሰርሕ ኣሎ። ኦኬ፣ ገለ ገለ ካብቶም ኣብዚ ሚድያ ንህዝቦም ዘነቓቕሑ ዘለዉ ሓደ መን እዩ? ኣለና ዋልታ ሃገር ማዕበል ማለት። ኣለና ዋልታ ሃገር ማዕበል ናይ ብሓቂ ሃገረ ኤርትራ ኣትዩ ዘሎ ህሉው ኩነታት፣ ኣብ ባይታ ዘሎ ኩነታት ሃገረ ኤርትራ ብዝተፈላለየ ቪድዮታት ቀዲሑ ኣምጺኡ ንህዝቡ ኣብ ሙሉእ ዓለም ዘሎ ኣብ ምስናቕ ተሩ ይጻወት ኣሎ። እዚ መን እዩ? ኣለና ዋልታ ሃገር ማዕበል ክፍላይ ማለት እዩ። ሕራይ፣ ጽቡቕ ነገር እዚ። ሕጂ ዩቱብ 10 ቢልዮን ድያ ክትቦ? 1 ቢልዮን ድያ ክትቦ? 5 ቅርሺ ድያ ክትቦ? እ? ኣቶም ሓተላ ናይ ሓተላ፣ ግለት ናይ ግለት፣ ካብ ጅባኹም ድዩ ወጺኡ እዚ ገንዘብ እዚ ዋላ ካብ ዩቱብ? እዚ ሕስድና ዘይንገድፎ። እዚ ሕስድናስ ዘይንገድፎ። እዚ ሕማም እዚሲ ዘይገድፈና። እንታይ ኮንና ኢና? እንታይ ኮይንና ኢና? ደሓረይ ንስኹም ከ ንባዕልኹም እቶም ተሓምዩን እቶም ጆርጅ ድራር ከተቋናጽቡ ትውዕሉ ዘለኹምሲ ኣብ ዩቱብ ፈቲንኩምሲ ምቕናዕ ኣቢኩም፣ ሲ ዘይኮነን ትንሪኦ፣ ንከታተል ኮይና። እ? ኣብ ዩቱብ ኬድክንሲ ትሕዝቶ መደብኩም ትርጉም ስለ ዘይብሉ፣ ትሕዝቶ መደብኩም ስለ ዘይምህር፣ ስለ ዘየንቅሕ፣ ኣብ ጸርፍን ኣብ ደየድሊ ህውተታ ንህዝቢ ቁም ነገር ዘይብሉ ስለ ትዛረቡ ትውዕሉ፣ ሰብ ኣይስዕበካን። ሰብ እንተ ዘይሰዓበኪ፣ ሰብ እንተ ዘይሰዓበኩም፣ ንሓደ ጽቡቕ ዝኸይድ ዘሎ ሰብ እንታይ ትብላ ኢሳያስ? እንድሕር ሓደ ሰብ ክትቅድሞ ደሊኻ እንታይ ትገብሮ? ትሕንኩሎ በቃ፣ ወን እግሩ ትሰብሮ ወን። ልክዕ ከምዚኣ ኢኹም ትገብሩ ዘለኹም። ካብዞም ኣብ ምዕራባውያን መጺኩም ናይ ምዕራባውያን ጠባይ ሒዝኩም በቃ። ናይ ምዕራባውያን ጠባይ ሒዝኩም። ሓደ ሰብ ክትቅድሞ ዘይትኽእል እንድሕር ኮንካ እንታይ ትገብሮ? እጋሩ ትሰብሮ ማለት። ብኣኹም ዝስበር እግሩ ሰብ የለን ኣብዚ ሚድያ። እወ፣ ክትገብርዎ ዝግባእ እንታይ እዩ? ጆርጅ ድራር እንታይ እዩ ዝገብር ዘሎ? ፍልይ ዝበለ ኣሰራርሓ ዘሎስ እንታይ? ቅድሕዎ፣ ነቲ ናቱ፣ ከምቲ ናቱ ስታይል ወይ ታክቲክ ቅድሑ። ናብ ሰብ ምምንጃር፣ ናብ ሰብ ምቁንጻብ፣ ናብ ሰብ ኣብ ውልቃዊ ህይወቱ ኣቲኻ እንቺ ምንቺ ምባል ግን ዘይትገድፍዎ እዚ ባህሪ እዚ። ጆርጅ ድራር ሕጂ ሓደ ካብቲ ካልኣይ ገበኑ እንታይ እዩ? ኣይ ገስ ኣብዚ ሚድያ መጺኡ ፍልይ ዝበለ ስታይል ገይሩ ነቲ ዝተፈላለየ ቪድዮታት ሕሰቦ፣ ነዚ ኩሉ ሓበሬታታት ክእክብ፣ እወ፣ ደቂሱ ኮይኑ እዩ ዝእክቦ፣ ምሽ ሓቀይ? ከምኡ ድዩ እቲ ሓሳብ? እወኒ፣ ከምኡ ድዩ እቲ ሓሳብ? ወይ ኣርቲፊሻል ኢንተሊጀንስ ድልዎ፣ በቃ ደቂሱ ከሎ፣ በጥ ኢሉ ደቂሱ ከሎ፣ እዚ ኩሉ ሓበሬታት እታ ኮምፒውተሩ ኣቀናቢራ፣ ዘረባ ናይ ጆርጅ ድራር ተጠቒማ፣ በቃ ከምኡ ገይሩ ድዩ ዘቕርቦ ዘሎ? ግዚኡ የጥፍኣሉ ኣሎ፣ ውላድ መክረት። ወይ ውላድ መክረት ግዚኡ የጥፍኣሉ ኣሎ። ግዚኡ የጥፍኣሉ ኣሎ። ኣድማዒ ስራሕ፣ ነዚ ህዝቢ እዚ ዝጠቅም ስራሕ ከዳሉ ኣለኒ ኢሉ 3 ሰዓት፣ 4 ሰዓት፣ 10 ሰዓት የጥፍእ ኣሎ። እስኹም ከኣኒ፣ እታ ግዜ ምጥፋእ ዘየድልያ፣ ገለ ዘየድልያ፣ ኣብ ሚድያ መጺእካ ጆርጅ ድራር ከምዚ ገብር ኣሎ፣ ነጋዳይ እዩ ዶ፣ እንታይ ምንታይ ዶ? እስኹም ከ እንታይ ኢኹም? ኣቱም ህዝቢ፣ ኣረድኡኒ እስከ። እስኹም ከ እንታይ ኢኹም? እ? እስኹም ከ እንታይ ኢኹም? ሆረ፣ ድሓር ጆርጅ ድራር ሲ በል ሕራይ። እታ ዝገብራ ዘሎ ከምዛ ዘልኩኹም ስታክ ማርኬት ይምህር ንሰባት፣ ማለት ብምርጫ ናቶም፣ ብግዴታ ኣይኮነን። ዝምህሮ ብናጻ ይምህረኩም እየ ኢልኩም። መሰሉ እዩ። እ? ከምቲ ናቱ ክእለት ተጥርዩ ምሂርኩም ትኽእሉ ተትኾን ብናጻ ምምሃርኩም ንስኹም? ብናጻ ምምሃርኩም ዶ እዞም ገበን ትቆጽርዎ ዘለኹም ኣሰራርሓ ናይ ጆርጅ ድራር ሲ ገበን ትቆጽርዎ ዘለኹም ሲ እስኹም እዚ ናቱ ክእለት ተዝህልወኩም ሲ ብናጻ ምምሃርኩም ዶ? ጆርጅ ድራር ነዊሕ ዓመታት ማለት ሰብ እዚ ሚድያ ሲ፣ ኣተኩሩ ናብ ናይ ሃገራዊ ይኮነን ነይሩ። ፈለማ ከም ዝበልኩም ቢዝነስ እዩ። He never said ኣነ ጻድቃን እየ ወይ ብናጻ ንህዝበይ ክምህር ኣይበለን። በቲ ዝመስሎ መገዲ ንዑ፣ ኦፍ ኮርስ፣ ግዜኻ ተጥፍኣሉ፣ እስኹም ስምዑ እንዶ፣ ግዜኹም ዘይኮንኩን ኣብ ዝተፈላለያ ትካላት ፔር ኣዋር ሸይጥኩሞ ትውዕሉ ዘለኹም። 8 ሰዓት ክሰርሕ ከለኻ ማለት እኮ፣ እወ፣ ነተን 8 ሰዓት ነቲ ትካል ሸጥካለን ማለት እኮ እዩ። እሱ ግን ኣብዚ ጆርጅ ድራር ግን ንዓኹም፣ እ? እውን እዩ። ካልኣይ ከኣ እቲ ገንዘብ ካብ ጅባኹም ተዝወጽእ ነይሩ። እዚ ግን ዩቱብ እያ ትኸፍሎ። ወይ ዩቱብ እያ ትኸፍሎ። እንዳመን ሓተላ ኢኹም ንስኹም፣ እ? ናይ እንዳመን ግለት፣ ናይ ግለት ሓተላ፣ ናይ ሓተላ፣ እ? ናይ መን ኢኹም? ኣበይ ትርከቡ? ህዝቢ ኤርትራ ክነቕሓሉ እዚ ጉዳይ እዚ፣ ውጀለሲ፣ በቃ ቅንኢ ማለት፣ ቅንኢ ጥውዕ ጣዕ ኣብለኩም ማለት። ጥውይ ጣዕ ኢልኩም ዘይኩም ዝተጠዊኹም ተጠዋወዩ። ተጸመቑ እየ ዝብለኩም ኣነ። ኣነ ክነግረኩም እየ። ኣቶም ህዝቢ፣ እንድሕሪ ኣብ ዩቱብ ዘይቀንዓካ ኣልዩ ኮይኑ፣ ካልእ ሽጣራ ትፍጠር። ጆርጅ ድራር እንታይ እዩ ዝጥቀም ዘሎ? ነቲ ናይ ጆርጅ ድራር ቅድሑ ተመሃሩ። ዋላ ሓንቲ ነውሪ ይብሉን። ጆርጅ ድራር ንባዕሉ እቲ ዝጥቀመሉ ዘሎ ስልቲ ካብ ካልእ ተዓዚቡ እዩ ኣዋህሊሉ ርእይዎ። ክጠቅም ኢሉ ሰርሓሉ ኣሎ፣ ሓላል ይግበረሉ። ኣነ ከም ተስፋይ ዩቱብ፣ ካብ ዩቱብ ቢልዮናት እዩ ይሕጎስ። ካብ ዩቱብ እየ ዝብለኩም ዘለኹ። ሓንቲ ላነ ድቃወማ፣ እሳ ከረድኣኩም እየ ጽንሕ ኢለ። ዝኾነ ኮይኑ ግን፣ ስለዚ ማዕበል ከምዛ ዝበልናኩም፣ ኣሎ መን እዩ እዚ ሶሎ ሚድያ፣ ናይ ብሓቂ ኣብዚ ሚድያ ይሰርሑ፣ ህዝቦም የነቃቅሑ፣ እ? ትሰምዑኒ ኣለኹም? ካልእ፣ I think፣ መን እዩ ዝበሃል፣ ሚኪ ዝበሃል እውን በዚ ንበዓል እስራኤል ኣሎ መስለኒ። ማለት ይሰርሑ ኣለዉ ሚድያ። ካልእ እውን ዝተፈላለዩ ሓንጨ መንጭም ኣለዉ። እዞም ሓንጨ መንጭም ሕጂ እውን ኣብቲ ላዕሊ ጥርዚ ምስ ንበዓል ጆርጅ ድራር ኣይነምፅኦም። ጆርጅ ድራር ኦልሞስት ርብዒ ሚልዮን ዳርጋ ቀሪቡ ዘሎ እዚ ሳብስክራይበርስ ማለት። ሼር ሳብስክራይብ፣ ሼር ሳብስክራይብ ክትልምኑ ክትውዕሉ ከለኹም፣ እሱ ግን ኣይልምን ኣየብል። ብዝተኻእሎ መጠን ሼር ግበርዎ፣ ተመሃሩሉ፣ ኣብልዎ ገለ እዩ ዝብለካ። ወይ ተኸታተልዎ ክሳብ መወዳእታ፣ ወይ ሼር ግበርዎ፣ እ? ሳብስክራይብ ተገይርኩም ጽቡቕ ንዓኹም። ምኽንያቱ ዘድልየኩም ሓበሬታ፣ እዚ ዝምህረኩም ዘለኹ እንድሕር ሎም መዓልቲ ተጠቒምኩም፣ ጽባሕ ከኣ ካብዚ ላዕሊ ዝጠቅም ከምጽኣልኩም ተኽእሎታት ኣሎ ኢሉ ኣገስ የብል። ሕጂ እንታይ ክብል ደልየ? እቲ ባይታ ንርእዮ ዘለና ናይ ጆርጅ ድራር ኣሰራርሓ ክልተ ገበናት ረኺብና። እቲ ሓንቲ ገበን ስታክ ማርኬት ስለ ዝምህር ዘሎ፣ እዚ ሕጂ ሓደ ገበን ቆጺሮሞ ማለት እዩ። እዞም ናይ ግለት ግለት፣ ናይ ሓተላ ሓተላ ማለት እዩ። እቶም ብዛዕባ ጆርጅ ድራር ሕማቕ ክዛረቡ ዝውዕሉ ዘለዉ። እታ ካልኣይቲ ከኣ ከምዛ ዝብለኩም ጸናሕኩ፣ ዝተፈላለየ ቪድዮታት ግዜኡ ሰዊኡ ኣቃናቢሩ ትንታነ እንዳሃበ፣ ወትንታነ ነቲ ዝዝረብ ዘሎ በቶም ንኤርትራ ዝጻብኡ ፍጥረት ነቲ ዝዛረብዎ ዘለዉ እንታይ ማለቶም እዩ? ወይ ዝሓለፎ ዝተዛረብዎ ዘረባ ናይ ሕጂ ዝዛረብዎ ዘሎ ከመይ ይቀያየር ኣሎ? ብቪድዮታትን ብጭብጢ፣ ብናቱ ዘይኮነስ ብጭብጢ እንዳምፀ ንህዝቢ ዘንቅሕ ዘሎ ዜጋ እዩ። ኣብዚ ሕጂ እዚ እቲ ካልኣይ ገበን ዝቑፀር ዘሎ ማለት እዩ። እዚ እቲ ካልኣይ ገበን ዝቑፀር ዘሎ እዩ። መርሓባ፣ መርሓባ፣ ተመስገን ፈጣሪ። በቃ እዚ ገበን እዩ። እዚ ገበን እዩ። ከምኡ ዝርዳእና ዘሎ። ሕጂ እንታይ እየ ክብል ደልየ? ደቂ ኤርትራ ኣሕዋተይ፣ እቲ ህዝቢ ነዚ ይንቀሓሉ። ጆርጆ ድራር ንዓይ ንተስፋይ ኣብዛ ግዜ እዚኣ፣ ማለት ብሕጂ ዝመጽእ እዝግሄር ዋኑ፣ ብሕጂ ዝመጽእ እዝግሄር ዋኑ። ክሳብ እዛ ደቂቕ እዚኣ ግን ኣነ ከም ተስፋይ ጆርጆ ድራር ሓንቲ በደል ኣይበደለን። ሓንቲ ብጀካ ንህዝቡ ሰርሕ ኣሎ፣ ንህዝቡ ሰርሕ ኣሎ እንታይ ማለት? ንበዓል ስኽን ከ ንበዓል ዕተምንተ ናይ ሓተላ ሓተላ፣ ናይ ግለት ግለት ከ እንታይ ጌርኩም? ሰብ ህዝቢ ክትጸርፉ ትውዕሉ። ህዝቢ ክትጸርፉ፣ ኣብ ውልቀ ሰባት ወሪድኩም ናይ ውልቀ ሰባት ዘሎን ዘየሎን ታሪክ ክትጽሕፉ ትውዕሉ። እዚ ዘይኮነን። እዚ ዘይኮነን እቲ ንሪኦ ዘለና። ስለዚ እንታይ ክብል ደልየ ካብዚ ዝዛረቦ ዘለኹ፣ ጆርጅ ድራር ክልተ ገበን ረኺብናሉ። በዘን ገበን እዚአን ህዝቢ ኤርትራ ንጆርጅ ድራር ክትጸልኦ ዝግበካ ሕማቕ ገበን ገብር ነይሩ ተትኾን እዚ ሰብዚ ኦልሞስት 240,000 ሳብስክራይበርስ ኣለዎ። ኣይ ገስ ኣዮ ካብቶም ኣብ ናይ ኤርትራስ ካብቶም ዝለዓሉ ዘሎ ማለት እዩ። ከምኡ እየ ዝብሎ ነይ። ወሕጂ ሰብ ህዝቢ እዚ ኸዓ ዓሻ ኣይኮነን። ወነዚ ሰብ ዝስዕቦ ዘሎ ጽቡቕ ክገብር ስለ ዘሎ፣ ኣነ ከም ተስፋይ ንጆርጅ ድራር ሰዓብዎ፣ ንጆርጅ ድራር ሳብስክራይብ ግበሩ። ኣነ ከምኡ እየ ዝብለኩም። ምኽንያቱ ክሳብ ሕጂ ሕማቕ ኣይረኣኹን። ሕማቕ ምስ ረኣየና ኣሎ ከዓኒ ኣንሳብስክራይብ ግበሩ ክንብለኩም ኢና። ጸገም ኣይኮነን። ኢልናኩም ተሰማዕኩም ጽቡቕ፣ ተዘይሰማዕኩም እኳ ናትኩም ውሳነ እዩ። እዚ ውልቃዊ ሕርያ እዩ። ነቲ ሰብ፣ ነቲ ውልቀ ሰብ ዝምልከት እዩ። ግን ጆርጅ ድራር ኣብ ዝኾነ ሕማቕ ነገር ንሃገር ዝሃሲ ነገር እንድሕር ተዋፊሩ፣ ንሰባት ክምዝምዝ እንድሕር ጀሚሩ፣ እዋ ኣይመዝመዘኩምኒ። ብምርጫኹም ኢኹም፣ እቲ ትምህርቲ ሲ ብምርጫኹም ኢኹም ትኸድዎ። ኣይደለኹም ንኸ ኣብ ስታክ ማርኬትኩም ከድኩም ተዋፈሩ፣ ሳና ኣፍልጦ ገንዘብኩም ኣብኡ ከሉ ይሕሸሽ ማለት። ስለዚ ንጆርጅ ድራር 190 ዶላር ሂብካ ኣትሊስት ስልቲ ናይቲ ዕዳጋ ክትፈልጥ ዶ ይሓይሽ? ዋላ ዓይንኻ ተዓሚትካ ኣቲኻ ከዓኒ 5,000፣ 10,000፣ 30,000 ዶላር ሎቕመጽ ክትብል ኣየናይ ይቐለካ? እዚ፣ ኣይ ቲንክ እቲ ፍርዲ ቀሊል እዩ፣ ንዓኹም ክገድፎ እየ። ስለዚ ሓንቲ እዚኣ ኣይ ቲንክ ከም ሓደ ነጋዳይ ይብልዎ ኣለዉ። ወል እስኹም ከ እንታይ ንግዲ ኣቢኩም? እዎ፣ ተፍርይዎ ነገር ጥዑይ ስለ ዘየለ ንግዲ ኣቢኩም፣ ውላድ መክርሀት፣ ውላድ መክርሀት፣ እወ። ንግዲ ኣቢኩም በቃ ዕጭ ዘቢጡ። ንኣብነት ሓደ ሰብ ሲ እንታይ ይገብር መሲልኩም? ገለ ቢዝነስ ይኸፍት። ዓማዊል እንድሕር ስኢኑ እንታይ ይገብር? ነቶም ዓማዊል ይጻረፎም ይጅምር ማለት እዩ። ከምኡ ድዩ? ወይ ንመወዳድርቱ ከይዱ ሽጉጥ ገይሩ ይቐትሎም። ከምኡ ድዩ? ወከምኡ ኢኹም ትገብሩ ዘለኹም። ንጆርጅ ድራር ሲ፣ እንታይ እየ ድብል ደልየ? ፕሊዝ፣ እቲ ህዝቢ ዳርጋ ኣነ ከም ተስፋይ ናተይ ርእይቶ እየ ዝህብ ዘለኹ። እዚ ርእይቶ እዚ ንዓይ ጥራይ ዝምልከት ናተይ ትዕዝብቲ እዩ። እዞም ኣብ ከምዚ ተዋፊሮም ዘለዉ ኣንሳብስክራይብ ግበሩ ካብኦም፣ ርሓቑ ካብኦም። እወኒ፣ ኣነ ከም ተስፋይ ከምኡ እየ ዝብለኩም። እወ፣ እዞም ሰባት እዚኦም ዕዳጋ ኣብይዎም ዘሎ ጠፊሾም ዘለዉ ኣብ መለሽኩም ኣጠፍሽዎም። ምኽንያቱ ጆርጅ ድራር ብፍላይ ኣብዛ ቀረባ ግዜ ዶክተር ኣቢ ዝገበራ ጥልመት፣ ናይ ብሓቂ ኣብ ምቅላዕ ዶክተር ኣቢ ዓቢ ተራ ዝጻወት ዘሎ እዩ። ቀጻሊ ዝሰርሕ ዘሎ ዜጋ እዩ። ሕጂ እዚ ከመይ ገይሩ ንኤርትራ ዝሃሲ? ንህዝቢ ስለ ዘነቃቅሐ? እሞ ከም ናትኩም ከኣ ኣብ ውልቀ ሰባት ኣትዩ ጆርጅ ድራር እዝን እትን ክጸርፍ ኣነ ርእየ ይፈልጥኒ። ግን ክስታይ እዚ እንታይ ይበሃል መሲልኩም? ቅንኢ ይበሃል። ጥውይ ጣዕ በሉ ውላድ መክረት። ወይ ጥውይ ጣዕ በሉ። ከም ክዳን ተጠወዩ። We don't give a rip. We don't give a rip. ህዝቢ፣ the people have spoken. The people have spoken. ህዝቢ ተዛሪቡ እዩ። ህዝቢ ከኣ ምርጭኡ ጆርጅ ድራር ይብል ኣሎ። 236,000 ሳብስክራይበርስ ኣለዎ። ማዕበል፣ ኣይ ቲንክ፣ 150 እንዲ ዘሎ። ሶሎ ሚድያ፣ ኣይ ቲንክ፣ ክንደይ ኣሎ ኣይፈልጥኒ። ስለዚ ንሶሎ ሚድያ ንማዕበልን ኣብ ሓደ ጥርንፍ ኣቢልካ ክንዲ ጆርጅ ድራር እየ ማለት እዩ። እዚኣ እያ ዘላ እታ ሓቂ። እዚኣ ደይኮነን ንደቂ ኤርትራ ኣሕዋተይ? ሕጂ እንታይ እየ ክብል ደልየ? ኣነ ሓንቲ ግዜ ዝተቃወምኩዋ ነይራ ክነግረኩም። እስፊን ጊሂን ዝብለኒ እንታይ ደኣ እቲ ኣርእስቲ፣ ኣያ ተስፋ ይብለኒ ኣሎ። ጆርጅ ድራር እዩ ዘሎ። ንጆርጅ ድራር ሲ ገበን ገይሮም ኢሎም ይዛረቡ ኣለዉ እዞም፣ ናይ ግለት ግለት፣ ናይ ሓተላ ሓተላ። ዝነቐጸ ሻሕኒ ናይ ወያነ ከልምጹ። ስምዑኒ ደቂ ኤርትራ ኣሕዋተይ፣ ኣነ ሓንቲ ነገር ኣላ ዝቃወማ። እሳ ኸ እንታይ እያ? ሓንቲ ነገር ኣላ ዝቃወማ። ኣብዚ ሚድያ ኮይኖም ካብ ዩቱብ ምሽ ገንዘብ ይኣትዉ ኣለዉ፣ ሓላል ግበረሎም። እሱ ናይ ዩቱብ እዩ፣ ኮርፖሬሽን ዩቱብ ትህቦም ዘላ እያ። እሱ ከኣ ወዲቑ ይጸንሖም ኣሎ። ነቲ መደባቶም ግዜኦም ሰዊኦም እዮም ዘዳልውዎ። እዚ ዋላ ሓንቲ ነውሪ ይብሉን። ኣነ ዝጸልእ ኣየናይ መሽልኩም? ካብቲ ህዝቢ፣ ካብቲ ድሩት ጸጋ ዘለዎ ህዝብና ካብኡ ቀጻሊ ክትምልጥጥ ወይ ክትምዝሕቕ ምፍታን። ነዚኣ ከኣ ብምንታይ እየ ዝቃወማ ኣነ? ህዝብና ኣብዚ ሚድያ ወጺኡ ካንሰር ሓሚመ፣ ከምዚ ተሸጊረ ኢሉ ንህዝቢ፣ ገለገለ ዜጋታትና ንህዝቢ በቃ ሓገዝ ዝሓቱ፣ ነዞም ሓገዝ ዝሓቱ ዘለዉ ክንዲ ንህብ፣ ነዞም ናይ ዩቱብ፣ ካብ ዩቱብ ኣታዊ ከሎምሲ ኣብቲ ርእሲ ናይ ዩቱብ ተወሳኺ መሊሽና ክርቦምሲ፣ እዚስ ፍትሓዊ ኣይኮነን። ሕጂ እቶም ኣብ ከምኡ ተጸሚድኩም ዘለኹም፣ ኖ፣ ዓገብ እየ ኢለን። እዚኣ ነውሪ ኣለዋ? ናይ ህዝብና ጸጋሲ ድሩት እዩ። ድሩት ትፈልጡ ዲኹም? ወ፣ ቢልዮናት የብልክንን ደቂ ኤርትራ ኣሕዋተይ። ኣብታ ኣካውንትኻስ ገሊኣ ካብ ፔይቼክ ናብ ፔይቼክ ትነብር፣ ገሊኣ ኔጌቲቭ ፔይቼክ ኣለዋ፣ ገሊኣ ኸኣ ምናልባት ቁሩብ ክህልዋ ይኽእል። ሕጂ ንኸምዚ ዓይነት ዘሎ ሕብረተሰብ፣ ሓደ ሰብ መጺኡ ካንሰር ሓሚሙ፣ ሓደ ሰብ መጺኡ ከምዚ ሽግር ኣለኒ፣ ከምዚ ኮይነ እንዳሉ፣ እሞ ከኣኒ ንሃገር ናይ ብሓቂ ዘገልግሉ ኣብዚ ሚድያ ወጺኦም፣ you know፣ ገጾም ቀሊዖም እንዳ ሓገዝ እንዳሓተቱ ከለዉ፣ እሶም ከኣኒ ንገለ ገለ ነዞም ኣብ ዩቱብ ዝነጥፉ ዘለዉ ንዕኦም ክትህብዎም ክትውዕሉ እቲ ገንዘብሲ ኣብ ቁም ነገር ይውዕል ኣለን። ገንዘብኩም ድዮም መወዳእታ ገንዘበይ ኣይኮነን። ኣነ ከም ሓበሬታ መነቐቃሒ እየ ዝዛረብ። እምበሪ ካባኹም ካብ ህዝቢ ብልዮናት ክወስዱ ደልዩ ፍቓድኩም እንድሕር ኮይኑ ቀጽልዎ። ግን ካልእ ዝሕገዙ ናይ ብሓቂ ዝተሸገሩ ኣለውና እሞኒ ንዕኦም ደኣ ንዕኦም ረኣዩ። እታ 10 ዶላር ድያ 5 ዶላር ድያ ትህብዋ ዘለኹም? ምኽንያቱ እንድሕር ድሩት ጸጋ ኣሊካ ንሰለስተ ሰባት እንድሕር ኢልካ ራብዓይ ሰብ ክትህብ ከላ ክትሓስብ ክትጅምር ኢኻ። ምኽንያቱ እታ ኣካውንትኻ ተንቆልቁል ኣላ። እታ ኣካውንትኻ ቁሪ ይኣትዋ ኣለዉ። ከምኡ ዘለዎ ሕብረተሰብ ኢና ዘለና። ሕጂ ንኸምዚ እየን ንገለገለ ሰባት፣ ሄይ፣ ካብ ዩቱብ ትኣርዮ ዘለኽን ይኣኽለክን። ኣብዚ መጺእኩም ነዚ ህዝቢ እዚ ሕማም ኣይትኹንዎ፣ ኣይትሰስዑ። እዚ ነይረ ሓደ ግዜ ነቒፈዮም ነይረ። ሰምሎም? ሓደ ሰብ ግን ከም በዓል ጆርጅ ግን፣ ጆርጅ ካብ ሰብ ዶ ሃቡኒ ይብል እዩ። ማለት ነቲ ዝህቦ ዘለኹ ኣገልግሎት ክፈሉኒ። እወ፣ እዚ ስታክ ማርኬት እዩ ክምህረካ ኢልካ። ትምህርቲ እዩ እዚ። ዜና ኣይኮነን ዝበካ ዘሎ። ንዜና ኣኽፊልኩም ይፈልጥ ድዩ ንዜና? እ? ንትንታነ ንዜና ኣኽፊልኩም ይፈልጥ? ያ ኢሳያስ የዕብዮ፣ ጽቡቕ ኣለኻ። ኣነ ከም ዝሪኦ ዘለኹ ኣብዛ ደቂቕ እዚኣ ክመዝኖ እንተኾይነ ንጆርጅ ድራር ናይዛ ደቂቕ እዚኣ ዝዛረብ። ብሕጂ ዝመጽእ ኣብ ቅድሚ ሕጂ እንታይ ነይሩ? ኣነ ከም ተስፋ ኣይምልከተንን እዩ። እሱ ምስ መጸ፣ ብፍላይ ብሕጂ ዝመጽእ ሕማቕ ነገር እንተገይሩ፣ ኣነ ኸኣ ከም ተስፋ ኣብዚ ወጺኻ ክዛረብ እየ። ሓደ ሰብ ግን ዋላ ሓንቲ ብጀካ እቲ ዝሰርሖ ዘሎ ስራሕ ንህዝቡ የንቅሕ ኣሎ፣ ንሃገሩ ይከላኸል ኣሎ፣ እ? ንሃገሩ ይከላኸል ኣሎ፣ ንህዝቡ የንቅሕ ኣሎ። ንህዝቡ ከኣኒ ናይ ኢንቨስትመንት ስትራተጂ እንዳመሃረ ከኣኒ፣ you know፣ ገንዘብኩም ብጉልበት ጥራይ ኣይኮነን ገንዘብ ዝመጽእ። ጉልበትካ ቀጽሎ። ምስቲ ጉልበትካ ንደሞዝካ ዝተሓጋገዝካ ኢንቨስት ግበሩ ኢሉኩም። ነዚ ክምህረኩም እቲ ስልቲ ከኣኒ ገንዘብ እንድሕር ኣኽፊልኩም ብምርጫኹም ኢኹም ከፊልኩም እምበር ጆርጅ ድራር ክሳድኩም ረጊጹ፣ እወኒ፣ ክሳድኩም ረጊጹ ተመሃሩ ኣይበለኩምኒ ወይ ኣብ ኣካውንትኩም ኣትዩ ገንዘብ ኣይወሰደን። ሰምዑ ኣለኹም? ስለዚ እንታይ ክብል ደልየ? ካብዛ ድብላ ዘለኹ፣ ጆርጅ ድራር እዘን ክልተ እዚአን ገበናት ኣለዎ እሞ በዘን ገበናት እዚአን I guess ገሊኹም ዝጠፈሽኩም ማለት እዩ። ኣብዚ ዩቱብ ፈቲንኩም በዚኹም በቲ ፈቲንኩም በቃ ምቕናዕ ዓቢኩም ማለት እዩ። ሕጂ ከመይ ንገብር? ነዚ ንላዕሊ ከይዱ ዘሎ ከመይ ጌርና ንሕንኩሎ? ወከመይ ጌርና እግሩ ንሰብሮ? ከመይ ጌርና እግሩ ንሰብሮ? ወዚ ላዕሊ በጺሑ ዘሎሲ ከመይ ጌርና እግሩ ንሰብሮ? እጋርኩም ተሰቢርኩም ንሶም ኮፍ ኢልኩም ኣለኹም። ስቡር እግሩ ሰብ ክሰብር ኣይክእልኒ። ስቡር እግሩ ክትስእ ኣይክእልን ካብታ ዘለዋ። ምሽ ንኻልእ ሰብ እግሩ ክሰብር? ሰምዑ ኣለኹም? ኣገባብ ግበሩ። ነዚ ህዝቢ እዚ መን እዮም እቶም ከምኡ ዝብሉ ዘለዉ? I think ትርእይዎም ኣለኹም ኣብዚ ሚድያ ይዝርጋሕ ኣሎ። ብጀካ ናይ ቅንእን ሕስድናን ጥውይጣዕ ኢሎም ኣእጋሮም ተሰይሮም ኮፍ ኢሎም ዘለዉ፣ ዩቱብ ምቕናዕ ዓብይዎም፣ ካልእ መደባት ምቕናዕ ዓብይዎም። ሕጂ ከመይ ጌርና ንሕንኩሎ ነዚ፣ ከመይ ጌርና ንጆርጅ ድራር ንሕንኩሎ? ወከመይ ጌርና ኣእጋሩ ንሰብሮ? ኣእጋሩ ዝተሰብረ እግሪ ሰብ ክሰብር ኣይክእልን እዩ። ኮፍ ኢሉ ኣሎ። ኮፍ ኢልክን ኣለኽን። ኮፍ በሉ። ኮፍ በሉ። ስነ ስርዓት ግበሩ። ኮፍ፣ ኮፍ በሉ። ድሁላት፣ ድሁላት፣ ድሁላት። እንታይ ዓይነት ናይ እንዳመን ናይ እንዳመን ግለት ወዲ ግለት ሓተላ ወዲ ግለት ወዲ ግለት ሓተላ ወዲ ሓተላ። እጋር ናይ መን ክትሰብሩ ኢኹም? እጋርኩም ተሰይሩ ህዝቢ ክዒቡኩም ዓኽጡፍ ኢሉልኩም ኣሎ። ኮፍ በሉ፣ ኣዕርፉ። ስትራተጂ ቀይሩ፣ ማርሻ ቀይሩ። ሰብ ኣኽብሩ፣ ሰብ ኣኽብሩ። ንሓደ ሰብ ከዓ ዘይታሪኹ ዘይንታሽሙ ኣብኡ ኣቲኹም እዝን እትን ኣይትበሉ። ትብልዎን ትዛረብዎን ዝነበርኩም ጆርጅ ድራርሲ ኣብ ውልቃዊ ሰባት ኣትዩ ክዛረብ ኣነ ከም ተስፋይ ሰሚዐዮ ኣይፈልጥን። ሕጂ ይደግሰካ እዩ። እቲ ቅድሚ ሕጂ ንሰብ፣ ንዝተፈላለዩ ሰባት ትወቕዖ ዝነበርካ ጸላእቲ ኢኻ ተጥሪ ነርካ ኣብ ገለገለ። ሕጂ ነዚ ህዝቢ እዚ ኸዓ ተገምጢልካ ኸዓ ሳብስክራይብ ግበረለይ ክትብሎ ማለት እዩ። ሳብስክራይብ ኣይገብረልካን እዩ። ዋላ ነቲ ውልቀ ሰብ ኣይትውቅዓዮ። ኣብ ናይ ውልቀ ሰብ ኣብ ሓተላ ሓተላ ኣብ ግለት ግለት ወሪድካ ክትዛረብ ትውዕል እንድሕር ኮንካ ዝስዕበካ ሰብ የለን። እቶም ዝስዕቡኻ ስዕቡኻ ኣለዉ ጽንሕ ኢሎም ሰም ከኣ ሸለል እዝዙልካ ማለት እዩ። ሰምዑ ዘለኹም? ወ፣ ሰምዑ ዘለኹም ውላድ መክረህት? ሪታ ዓድል ይዓኹ። ወ። ሰምዑ ዘለኹም? እንታይ ብለኩም ኣሎ? ሕጂ እንታይ ክብል ደልየ? ዝሓለፍካዮ ኣሰራርሓ፣ ዝሓለፍክዮ ኣሰራርሓ፣ እንታይ ከም ዝነበረ ሰብ ይዕዘበካ ነይሩ። ሕጂ ንስኻ ዋላ ዝበለጸ መደብ ኣዳሉ፣ መን ክስዕበካ? ኣይስዕበኳን እዩ ሰብ። ሕጂ እንታይ ትገብር ማለት እዩ? እቲ ናይ ቀደም ስትራተጂ ተምጽእ መሊሽካ ማለት ሰብ ክትወቅዕ ትጅምር። ኦኬ፣ how is that working out for you? ከመይ ይሰርሓልካ ኣሎ እዚ ኣካይዳ እዚ? ኣይሰርሓልኩምን እዩ፣ ኣይሰርሓልኩምን እዩ። ስነ ስርዓት ግበሩ፣ ጌጋኹም ተኣሚንኩም፣ እወ፣ ኣገባብ ግበሩ። ኣብ ገለ ገለ ሓለፈ ዝገበርኩሞ ጌጋታት እቕረ ምሕታት ጽቡቕ እዩ። እወ፣ እቕረ ምሕታት ጽቡቕ እዩ። ሽዑ ሰብ ምናልባት ቁሩብ ክኣምነኩም ይጅምር። ካልኣይ ከኣ ልዕሊ ኩሉ መደባትኩም ኣጽፍፉ። ህዝቢ ክመሃረሉ ዝኽእል፣ ህዝቢ ክጥቀመሉ ዝኽእል፣ ንህዝቢ ዘኽብር ኣዘራርባ፣ ኣገባብ ኣዘራርባ እንተምጻእካ እዩ እምበር፣ ውልቀ ሰብ እንድሕር ትወቅዕ ትውዕል ኮንካ፣ እቲ ውልቀ ሰብ እኮ ኣካል ናይቲ ህዝቢ እዩ። እቲ ትወቅዖ ዘለኻ ሰብ ኣካል ናይቲ ህዝቢ እዩ። ንህዝቢ ኢኻ ትወቅዕ ዘለኻ። ንህዝቢ ኢኺ ትወቅዕ ዘለኺ። ንህዝቢ ኢኻ ትወቅዕ ዘለኻ። ንህዝቢ ኢኺ ትወቅዕ ዘለኻ። ስለዚ እዚ ህዝቢ እዚ ኸኣ እንታይ ትደሊ? ክስዕበካ ትደሊ ማለት። ኖ፣ ኣይስዕበካን እዩ። ቁም ነገርካ ርእይዎ ኣሎ። ሕሜታ እዩ። ሕስድና እዩ። ምቁንጻብ እዩ። ካልእ ትርጉም የብልካን። ፍሹል ሰብ ኢኻ። ፍሹል ሰብ ኢኺ። ስለዚ ጆርጅ ድራር በዚ ኣጋጣሚ እዚ ስራሕካ ቀጽል። ብእልፊ ግለት ወዲ ግለት ክትተነዓቐፍ ኢልካ ኣይትፈትን። ማለትሲ፣ I know ድምብርጽ ኣይብለካን እዩ። መርሽ ጥራይ። ትሕዝቶኻ እዩ። ትሕዝቶኻ እዩ ዘገድስ። ትሕዝቶ መደብካ እዩ ዘገድስ። ዝኾነ ሰብ ከኣ ብናጻ ክትምህሮ ኢልካ ስትራተጂ ናትካ እሱ እንድሕር ኮይኑ፣ በቃ ቀጽል። ክምሃር ዝደለ ይምሃር፣ ክምሃር ዘይደለ ከኣ ናቱ ጸገም እዩ፣ ዋላ ሓንቲ። ደሓን በቲ ዝኸፍአ መገዲ ክምሃር እዩ። ንስኻ እንታይ ኣብ ስታክ ማርኬት ከይዱ ኣሽሓት ዶላራት ምስ ኣጥፍአ፣ ስለምንታይ? ስልትታት ስለ ዘይፈልጦ፣ ሽዑ እዩ ክርድኦ እዩ። ንጆርጅ ድራር 190 ዶላር ከይህብሲ፣ 5,000 ከሲረ፣ 10,000 ከሲረ፣ ሽዑ እዩ 5,000 ዶ ይበዝሕ፣ 10,000 ዶ ይበዝሕ፣ 190 ዶላር። እቲ ፍርዲ ንዓኹም ክገድፎ። ኣርበና ዘሎ ናይ ጆርጅ ድራር እዩ። ጆርጅ ድራር፣ ስራሕካ ቀጽል፣ ህዝብኻ፣ you know፣ ኣንቅሕ፣ ህዝብኻ ክጥቀመሉ ዝኽእል ዝተፈላለየ ሓሳባት ኣምጽእ፣ ስትራተጂኻ እንዳቀያየርካ ምስ ግዜ፣ ምስ ግዜ ክትምዕብል ኣለካ። ገሊኣ እኮ በቃ the same ዓይነት ኣቀራርባ፣ ዒቕ ዝብለካ ኣቀራርባ እሞ ዘይትቕይር፣ ዓመታት መዋእል ሓደ ዓይነት ኣቀራርባ። ማርሻ ቀይር፣ ማርሻ ስትራተጂታት ትቕይር። ስትራተጂ እንድሕር ዘይቀይርካ ለውጢ ይመጽእን እዩ። ኣካይዳኻ ክትቅይር ኣለካ። ስለዚ ሰብ ዘይስዕበካ ዘሎ እንታይ እዩ? ንነብስኻ መረጽየን ርኢኻ ናይ ብሓቂ እንታይ ግበራ? ምዘና። ወይ ካልእ ዝፈልጠካ ሰብ ሕተት፣ እንታይ ጸገመይ ኣነ? እንታይ እንታይ ድኽመታት ኣለኒ? ወሕተት፣ ሕተቲ። ወሕተት፣ ሕተቲ። ናይ ህዝቢ ጸገም ኣይኮነን። እቲ ጸገም ናትካ። ህዝቢ ዘይስዕበካ እንድሕር ኣልዩ፣ ዘይስዕበኪ እንድሕር ኣልዩ፣ እቲ ጸገም ናትኪ እዩ። ንነብስኻ መረጽያን ርኢኻ፣ እቲ ዝቐለለ ንነብስኻ ክትእርም እዩ። ንህዝቢ ክትቋጻጸሮ ኣይትኽእልን ኢኻ። ስለዚ ጆርጅ ድራር በዚ ኣጋጣሚ እዚ 236,000 ቪወርስ ዘለዎ፣ ርብዒ ሚልዮን ማለት እዩ። ርብዒ ሚልዮን እወኒ። ገና ኸኣ ክቕጽል፣ ሰብ ከኣ ይውስኽ ኣሎ። ካብ ግዜ ናብ ግዜ እንዳፈተወ ኣሎ። ስለምንታይ? ኣብ ውልቀ ሰባት ትርኪ ምርኪ ወሪዱ ይዛረብኒ። ኣነ ኣትሊስት ኣይርኤኽዎን። ገለገለ ሰባት ምስ ተንከፍዎ ግብረ መልሲ ክህቦም ማለትሲ መልሲ። ኣብ ገለገለ በዚ ኣጋጣሚ እዚ ክነግረካ፣ ጆርጅ ድራር ትሰምዕ እንድሕር ኣሊኻ፣ ግዜኻ ኣይተጥፍእ። እንድሕር መሊስካሎም ኣብቲ ናቶም ጨፈቃ ትወርድ ኣለኻ። እዚኣ ኣይትረስዓ። ዝኾነ ሰብ ብዛዕባኻ ተዛሪቡ ሓንቲ መልሲ ተሃቦም። እቲ ህዝቢ ምልሶ። ንሕና ህዝቢ ንምልስ ኣለና። ኣይትዛረብ። ትም፣ ስራሕካ ጥራይ ስራሕ። እሱ ጓል መገዲ እዮም ክወስዱኻ ዝፍትኑ ዘለዉ። ጓል መገዲ እውን ካብቲ ዘለኻዮ መስመር ከውፅኡኻ፣ ኣብ ገለ ገለ ስምዒታዊ ኮንካ ገለ ቃላት ከተውፅእ እሞኒ ሰብ ድኽመት ክረኽበልካ እዮም ዝፅዕሩ ዘለዉ። እዚኣ ተጠንቀቐላ። ስራሕካ ቀፅል፣ ሃገርካ ኣተባብዕ፣ ጎስጓስ ግበር ንህዝብኻ፣ ዝመሃር ደልካዮ መሃሮ። በቃ እዚ እየ ነተባብዓካ፣ ካልእ ዋላ ሓንቲ። ስለዚ ኣነ ዝረኸብኩልካ ዋላ ሓንቲ ገበን፣ ዋላ ሓንቲ ሕማቕ ነገር ኣብዛ ደቂቕ እዚኣ የለን። ዝኾነ ነገር ገበን እንተጌርካ፣ ሕማቕ እንተጌርካ ኣብዚኣ መፂና ክንዛረብ ኢና ማለት። ከምዛ ሕጂ ዝምጉሰካ ዘለኹ ንጆርጅ ድራር ኣብፅሕሉ፣ እዚኣ ትብፅሑ ትኾኑ እውን። ከምዛ ኣብዚኣ መፅየ ዝምጉሰካ ዘለኹ፣ ዝከላኸል ዘለኹ፣ እንድሕር በደል ጌርካ ኸ ኣብዚኣ መፅየ እውን እዩ። ኣብዚኣ መፅየ ክዛረበልካ። ሚድያ ከም ሕሱም እያ ትላባዕ፣ ከምዚ ቫይረስ እዩ። ሕጂ እንታይ ክብለካ ደልየ፣ ጓል መገዲ ክወስዱኻ ዝደልዩ ብዙሓት ኣብዚ ሚድያ ቅልቅል ቅልቅል ይብሉ ንሪኦም ኣለና። ደሓን ዘፍ ክብሉ እዮም። ጥራይ ኣብ ስራሕካ ተኩር። እንታይ ዝበሃል? ከልቢ ይነብሕ፣ ገመል ከኣ እንታይ ይገብር? ጉዕዙ ይቕጽል ማለት። ጉዕዞኻ ቀጽል፣ መርሽ፣ ህዝብኻ ኣንቅሕ፣ ዓድኻ ተኸላኸል፣ ህዝብኻ መሃር፣ ለጋስ ኩን፣ ለጋስ ወለጋስ፣ ዝተጸገመ ሰብካ ከኣ ሓግዝ እውን። ኣብዚኣ፣ that's it። ካልእ ዋላ ሓንቲ ይብለካኒ። ድሕሪኡ እቲ ዝተርፍ ታሪኽ እዩ፣ በቃ ባዕሉ እዩ መስመሩ ዝሕዝ ማለት እዩ። ትሰምዓኒ ኣላ? ጆርጅ፣ ትሰምዓኒ ኣላ? ኩሉ ባዕሉ መስመር እዩ፣ ስኹዕ፣ ስኹዕ፣ ስኹዕ እዩ ዝብል። ጸገም የለን። እዚ ህዝቢ እዚ ከዓኒ ኣብዚ ሚድያ ብዙሕ መናውራ፣ መናፍሕ፣ እልፊ ሓሰውትን ሓሰዊ ኣጽሚሞምና እንድዮም፣ ዓመታት ኢና ጸሚምና። እቲ ህዝቢ ኸ ናይ ብሓቂ ንነፍሲ ወከፍ ነቒሕሉ እዩ። ንነፍሲ ወከፍ ሰብ መን እንታይ ይብል፣ እንታይ እዩ ዕላሙ፣ እንታይ እዩ ሓሳባቱ፣ እንታይ እዩ ስምዒቱ፣ ነፍሲ ወከፎም ንፈልጦም። ገሊኦም እንታይ እዩ ክእለቶም፣ ክእለቶም እንታይ እዩ ንፈልጦ ኢና። ሓንቲ ክእለት ንህዝቢ ዝህብዎ የለን ብጀካ ጸርፊ። ጸርፊ ዝኽእለቶም ኣለዉ፣ ኣብዚ ሚድያ ንሪኦም ኣለና። ስለዚ ብዙሕ ገመል እንታይ ይገብር? ጉዕዙ ይቕጽል። ከልቢ ኸ እንታይ ይብል? መጃውታ ማለት።